ሰላም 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 ኩልኻትኩም ተኸታተልትና፣ እንኳዕ ብደሓን መጻኹም። ተስፎም እየ ምሳኻትኩም ዘለኹ ካብ እቲ ጠቓሚ ዝብል ዩቲዩብ ቻነል። ቅድሚ ናብቲ ሓሳባተይ ወይ ኣርእስተይ ምሕላፈይ፣ እቲ ጠቓሚ ዝብል ዩቲዩብ ቻነል ኩሉ ሰብ ጠቓምን ጠቓሚ ሓሳባት ከም ዘለዎን ዝኣምን ኮይኑ፣ በዚ ኣጋጣሚ እዚ ንስኻ ንስኺ ኣዚኻ ጠቓሚ ምዃንካ፣ ኣዚኺ ጠቓሚት ምዃንኪ ከዘኻኽረኩም እፈቱ። ቀጺለ ድማ ናብ ሓንቲ ኣርእስቲ ክወስደኩም እየ። ሓድሽ ቋንቋ ከመይ ጌርካ ብቕልጡፍ ክትመሃርን ክትክእሎን ትኽእል ዝብል ሓሳባት እዩ። ኣብዚ ነገር እዚ ኤክስፐርት ኣይኮንኩን፣ ግን ብዙሓት ሰባት ክብልዎ ካብ ዝሰማዕክዎ፣ ኣነ እውን ንባዕለይ ካብ ዓደይ ወፂአ ኣብ ካልእ ሃገር ይነብር ስለ ዘለኹ፣ ኣብ ህይወተይ ዝተጠቐምኩሉ ዝተመኮርክዎ ገለ ነገር ከካፍለኩም ስለ ዝደለኹ እየ መፅየ ዘለኹ። ስለዚ ኣብ ሓድሽ ሃገር ወይ ኣብ ሓድሽ ቦታ፣ ወላ እውን ኣብ ዓድኻ ኮይንካ ሓድሽ ቋንቋ ክትመሃር እንተ ደሊኻ፣ ክትገብሮ ዘለካ ነጥብታት እዩ። ምናዳ ምናዳ ካብ ዓድኻ ወፂኻ ኣብ ካልእ ዓዲ ትነብር እንተሃሊኻ፣ ክትገብሮ ዝግባኣካ ሜላታት ወይ ክትጥቀመሉ ዝግባኣካ ሜላታት፣ ነቲ ቋንቋ ንክትመሃሮ ቀልጢፍካ ንክትሕዞ ዘገድሰካ ሜላታት እየ ክዛረብ ደልየ። ኣብዚ ጽሒፈየን ኣለኹ። እቲ ቀዳመይቲ ክትገብራ ዘለካ እንታይ እያ? ነቲ መጺኻዮ ዘለኻ ሕብረተሰብ ወይ ሃገር፣ ህዝቢ ክትቅበሎ ክትክእል ኣለካ። ነቲ ህዝቢ፣ ነቲ ሕብረተሰብ እንተ ዘይተቐቢልካዮ፣ ነቲ ናቱ ቋንቋ፣ ነቲ ናቱ ባህሊ ከተጽንዖ ኣይትኽእልን ኢኻ፣ ወይ ከዓ ቀልጢፉ ክተሓዘልካ ኣይክእልን እዩ። ስለዚ እዚኣ ቀዳመይትን መሰረታዊትን እንታይ እያ? ንስኻ ምናዳ ምናዳ እንተ ደኣ ተሰዲድካ፣ ባዕልኻ ኸዓ እንተ ደኣ ኮይንካ ናብቲ ሃገር መጺኻ፣ ኢድካ ሂብካ ወይ ዕቑባ ሓቲትካ፣ እቲ ሃገር፣ እቲ ህዝብኻ ተቐቢልካ፣ ስለዚ ንስኻ ኢኻ መጺኻዮም ዘለኻ ባዕልኻ፣ ናብቲ ባዕልኻ ዝመጻኻዮ ህዝቢ፣ ሕብረተሰብካ ክትቅበሎም ይግባኣካ እዩ። ስነ ኣእምራዊ እንተ ደኣ ዘይተቐቢልካዮም፣ ኣብቲ ናትካ ኣእምሮ ብሎክ ኮንካ ኣለኻ። ሓሳባትካ ብሎክ እንተ ደኣ ኮይኑ ኸዓ፣ ብዛዕባ እቲ ህዝቢ ክትመሃር ኣይትኽእልን ኢኻ። ስለዚ ቀዳመይቲ ነቲ ኣቲኻዮ ዘለኻ ሕብረተሰብ ክትቅበሎ፣ ልብኻ ከፊትካ ነቲ ህዝቢ ክትቅበሎን ምስኡ ክትተሓዋወስን ክትውስን ክትክእል ኣለካ። እቲኣ ካልኣይቲ ኸዓ፣ ቋንቋ ክትክእል እንተ ደኣ ኮይንካ፣ እቲ ቋንቋ፣ እቲ መዓልታዊ እትጥቀመሉ ቃላት ኢኻ መጀመርታ ክትጥቀመሉ ዘለካ። ዩዛቢሊቲ ማለት እዩ። ዘይትጥቀመሉ ቃላት እንተ ደኣ ከተጽንዕ ውዒልካ፣ ንኣብነት ንበል ንስኻ ኣብ መጽሓፍቲ ድዩ፣ ብዩቲዩብ ድዩ፣ ብኢንተርነት ዝኾነ ዲጂታል ሲስተም ጌርካ ብዛዕባ ስነ ጠፈር እንተ ደኣ ከተንብብ ከተጽንዕ ውዒልካ ንበል፣ ንኣብነት ማለት እዩ። ወጺኻ ኣብቲ ከተማ ምስቲ ህዝቢ ክትሰርሕ ትጅምር ከለኻ ኣይትጥቀመሉን ኢኻ እቲ ቃላት። ስለዚ ዘይትጥቀመሉ ተኾንካ ዝኾነ ነገር ከዓኒ ኣይተሓዘልካን እዩ፣ ቀልጢፉ እዩ ዝጠፍእ ማለት እዩ። ስለዚ እታ ካልኣይቲ ኸዓ ነቲ ሕብረተሰብ ምስ ተቐበልካዮ፣ ብስነ ኣእምሮ፣ ብልብኻ ነቲ ህዝቢ፣ ንስኻ ክፋል ናቱ ምዃንካ፣ ንሱ ናትካ ክፋል ምዃኑ ተረዲእካ ምስ ተቐበልካ፣ ክትገብራ ዝግባኣካ ዩዛቢሊቲ፣ ክትጥቀመሎም ኣብ መዓልታዊ ህይወትካ ዘድልዩኻ ቃላት ኢኻ ተጽንዕ ዘለካ። ከመይ ኣለኻ? ሰላም፣ ደሓን ዶ? ንዓ፣ ኪድ፣ መጽየ፣ ስራሕ ደልየ ዝብል፣ ምሽ? ዝኾነ ነቲ ኣብ መዓልታዊ ህይወትካ ዘድልየካ፣ ክበልዕ እየ፣ ክሰቲ እየ፣ ክድቅስ እየ፣ መኪና ክዝውር እየ፣ ብሳይክል ገይረ መጽየ፣ ብእግረይ መጽየ፣ ቆልዓ ኣለኒ፣ ስድራ ኣለኒ፣ ሓዊ ኣለኒ፣ ተምሃራይ እየ፣ መምህር እየ፣ ሰራሕተኛ እየ፣ ከምዚ ዓይነት ክእለት ኣለኒ ዝብል ኩሉ እቲ ንዓኻ ንመዓልታዊ ህይወት ዘገድሰካ ቃላት ዝያዳ ኣተኲርካ ናብኡ ከተጽንዕ ይግባኣካ ማለት እዩ። ምኽንያቱ እንተ ደኣ መዓልታዊ ትጥቀመሉ ኮይንካ ኣይትርስዖን ኢኻ፣ ቀልጢፍካ ክትሕዞ ኢኻ፣ ስለ ዘገድሰካ ማለት እዩ። እቲኣ ሳልሰይቲ ኸዓ እንታይ እያ? ፕራክቲካሊቲ። ፕራክቲካሊቲ ኸዓ ነቲ ዘንበብካዮ እንተ ደኣ ዘይተጠቒምካሉ ክትሕዞ ኣይትኽእልን ኢኻ። ሕጂ ከተንብብ ውዒልካ ኣለኻ፣ ኣእምሮኻ መዝጊቡ ኣሎ፣ ወይ ክትርኢ ውዒልካ ኣለኻ፣ ብዓይንኻ ገይሩ ናብ ኣእምሮኻ ኣትዩ ኣሎ፣ ኣንቢብካ ኣለኻ፣ ከተንብቦ ከለኻን ክትሰምዖ ከለኻን ክትጽሕፎ ከለኻ ኣብ ጥራዝካን ናብ ኣእምሮኻ ኣትዩ ኣሎ። እንተ ደኣ ንስኻ ሽዑ ዘይተጠቒምካሉ፣ ፕራክቲስ ተዘይጌርካ፣ ኣብ ተግባር ተዘየውዒልካዮ ግን ኣይተሓዝን እዩ። ድሕሪ ዝተወሰነ ግዜ ይጠፍእ ማለት እዩ። ስለዚ እዚኣ እታ ሳልሰይቲ ኸዓ ኣዝያ ኣገዳሲት እያ። ነቲ ንመዓልታዊ ግዜ ዘድልየካ ቃላት ክተጽንዖ ምስ ወዓልካ፣ ደገ ወጺኻ ኣብቲ ህዝቢ፣ ኣብቲ ሕብረተሰብ ክትንቀሳቐስ ክትጅምር ከለኻ፣ ነቲ ዘጽናዕካዮ ቃላት ክትጥቀመሎም ክትክእል ኣለካ። ምስኣ ልግብ ኢላ ተኸይድካ ክትሓፍር የብልካን። ምናዳ ኣነ ካብ ኤርትራ ዝመጻኹ ሰብ ስለዝኾንኩ፣ ኤርትራውያን፣ ብዝሕ ዝበልና ኤርትራውያን መብዛሕትና ንሓፍር ስለዝኾንና፣ ከይብሉኒ፣ እንተተጋግየ እንታይ ይብሉኒ፣ ይስሕቑኒ ዶ ገለ ዝብል ብዙሕ ዘይሰጉመና ዓይነት ባህሪ ስለ ዘለና፣ እዚኣ ከዓኒ ምስዚኣ ፕራክቲካሊቲ ክትጥቀመሉ ክትጅምር ከለኻ፣ ትኸይድ ከዓኒ ክትሓፍር የብልካን። ከይብሉኒ፣ ተተጋግየ ኸ እንታይ ይብሉኒ፣ ገለ ኢልካ ክትሓፍር የብልካን። ንስኻ ኣብቲ ሕብረተሰብ ከም ንእሽተይ ቆልዓ ኢኻ፣ ሓድሽ ውሉድ ኢኻ። ስለዚ ቆልዓ ኸዓ እንዳተጋገየ ንጽቡቕ ጅቡዕ ገለ እንዳበለ እዩ ዝዓቢ። ስለዚ ንስኻ ከምኡ ነቲ ዓይነት ቋንቋ ትጥቀመሉ ዘለኻ ጽቡቕ ትብል ጅቡዕ ዓይነት ኢልካ ድምፂ ተጌርካዮ፣ እቲ ሕብረተሰብ ኣይስሕቐካን እዩ። ጌጋ ኣይገበርካን፣ ትመሃር ኢኻ ዘለኻ። ኩሉ ግዜ ትሰርሕ ኢኻ ዝጋገ። ስለዚ ከይጋገልካ ክትሓፍርን ክትፈርሕን ኣይግብኣካን እዩ። እቲኣ ራብዐይቲ ማለት እዩ። ሓምሸይቲ ኸዓ ኮንሲስተንሲ፣ ቀጻልነት። ኩሉ ግዜ ቀጻሊ ክትመሃር ክትክእል ኣለካ። ቀጻሊ ናይ ትምህርቲ ባህጊ ክህልወካ ኣለዎ። ቀጻሊ ነቲ ቋንቋ ከተጽንዖ፣ ነቲ ቋንቋ ክትጥቀመሉ፣ ኣብ ቀጻሊ ኣብ መዓልታዊ ህይወትካ ንኡ ከተዘውትሮ፣ ብዛዕባኡ ክትዛረብ፣ ብኡ ጌርካ ክትዛረብ። ንኣብነት ኣብ እንግሊሽ ዘይኮነ፣ እንግሊሽ ዘይዛረቡ ሃገር ተመጺኻ፣ ንስኻ እንግሊሽ ተጸኒሕካ፣ ምጽእ ኢልካ ብእንግሊሽ ጥራይ ትቕጽል እንተኾይንካ፣ ነቲ ቋንቋ ከተጽንዖ ክትክእሎ ኣይትኽእልን ኢኻ። ምኽንያቱ እንግሊሽ ኣለካ፣ እንግሊሽ ትጥቀም ኣለኻ። እቲ ህዝብኻ እንግሊሽ ዝሰምዕ ዝምልስ ተኾይኑ፣ ጠፊእኻ ኣለኻ፣ ነቲ ቋንቋኦም ከተጽንዖ ኣይትኽእልን ኢኻ። ስለዚ ኮንሲስተንሲ፣ ብቐጻሊ ነቲ ዘጽናዕካዮ ነገራት ክትጥቀመሉ ከ ኣለካ። እንተዘይኮይኑ ትርጉም የብሉን። ምጽናዕኻ፣ ዘይምሕፋርካ፣ ንመዓልታዊ ህይወት ዘድልየካ ቃላት ጥራይ ምጽናዕካ ትርጉም የብሉን። ብቐጻሊ ክትጥቀመሉ ትክእል ኣለካ። ቀጻሊ ዘይትጥቀመሉ ነገር፣ ቀጻልነት ዘይብሉ ነገር ኩሉ ግዜ እንታይ እዩ? ኣይጸንዕን እዩ፣ ኣይቀውምን እዩ። ስለዚ ነቲ ቋንቋ ተጽንዖ፣ ቋሚ ተጠቓሚ ናይቲ ቋንቋ ምእንቲ ክትከውን ቀጻሊ ክትጥቀመሉ የድልየካ ማለት እዩ። እዚአን እተን ካብ ዝተፈላለየ ማዕከናት ሓበሬታታት ዝወሰድ ኮይነን፣ ናተይ ፐርሰናል ተመክሮ ከዓ እንታይ ይገብር ነይረ? ኣብዚ ዘለኹ ሃገር ምስ መጻኹ ናብ ሽወደን ማለት እዩ። ናይ ቆልዑ መጻሕፍቲ ኣውፅአ፣ ናይ ቆልዑ መጻሕፍቲ ብስእልን ብቃላትን ውሑድ ቃላት ገይሩ ከዓ ስለ ዝገልጾ ነቲ ስእሊ ማለት እዩ። ናይ ቆልዑ ቃላት ገይረ የጽንዕ ነይረ። ምኽንያቱ ኣነ ኣብ ሽወደን ቆልዓ በቲ ቋንቋ ማለት እዩ። ነቲ ቋንቋስ ቆልዓ እየ። ስለዚ ቆልዓ ስለ ዝኾንኩ ከዓኒ ብቁልዕነት ክጅምር ክኽእል ኣለኒ፣ ብናይ ቆልዑ ክጅምር ክኽእል ኣለኒ ኢለ እንታይ ይገብር ነይረ? ናይ ቆልዑ መጽሓፍቲ እንዳውጻኹ ብዙሕ የንብብ። ብዙሕ ዘይኮነ እኮ ኣብ ሓንቲ ገጽ ሰለስተ ኣርባዕተ ቃላት እዮም ዝጥቀሙ። ስእሊ ስለ ዘለዎ ግን ብቐሊሉ ሕጂ ኩሉ ግዜ ዘንበብካዮ ብስእሊ ዝተሰነየ ቪዥን ብምርኣይ ዝተሰነየ እንተዳ ኮይኑ ኣእምሮኻ ብቐሊሉ ይሕዞ፣ ክትጥቀመሉ ከዓኒ ወይ ክትዝክሮ ከዓ ይቐለልካ ማለት እዩ። ከምዚ ይገብር ነይረ። ካልእ እንታይ ይገብር ነይረ? ኩሉ ግዜ ፍርቂ ሰዓት ኣብ መዓልቲ FM ይሰምዕ ማለት እዩ። FM ሬድዮ ይሰምዕ። እቲ FM ሬድዮ ምስማዕ ሕጂ ንምንታይ ዝጠቕመኒ? እቲ እዝነይ ምስቲ ቋንቋ ይለማመድ። ይስምዓዮ ኣይስምዓዮ መጀመርታ ኣይርድኣኒ ነይሩ፣ ወላ ሓንቲ ዝርድኣኒ ነገር ኣይነበረን። ግን እንታይ ይገብረኒ ነይሩ ማለት እዩ? እቲ እዝነይ ግን የለማምዶ ነይረ። ስለዚ በቲ FM መዓልታዊ ናብቲ ሕብረተሰብ ከይተሓወስኩ ከለኹ ኣብ ዘለኹ ገዛ፣ ኣብ ገዛይ ኮይነ ንጎ ተሲአ ኩሉ ግዜ እንታይ ይገብር? FM ይሰምዕ። ንእግረ መገደይ ካብ ዝነበርኩ ገዛ ንከተማ ናይ ፍርቂ ሰዓት ዎክ ስለ ዝነበረ፣ ዎክ እናገበርኩ ናብ ከተማ እንዳኸድኩ ፍርቂ ሰዓት FM ሬድዮ ይሰምዕ። ነቲ እዝነይ የለማምዶ ማለት እዩ። ነቲ ኣክሰንት፣ ነቲ ኣደማምጻ ናይቲ ቃላት፣ ኣወፃፅኣ ናይቲ ቃላት ኩሉ ከይተረድኣኒ ስቕ ኢለ ይሰምዖ ማለት እዩ። ቆልዓ እንተሪእናዮ ብንእሽተይ ከሎ ኩሉ ኣይርድኣካን እዩ። እቲ ተውፅኦ ቃላት ኩሉ ግዜ ከምዛ ን FM ትሰምዖ ከምኡ ኮይኑ እዩ ዝሰምዖ። ነቲ ላህጃ ናይቲ ቋንቋ፣ ድምፂ፣ ኩሉ ነገራት ስቕ ኢሉ ጥራይ ዝወስዶ። ዳሓረይ እናዓበየ ምስ መፀ ሃንደበት ክዛረብ ይጅምር ምስ መልአ ማለት እዩ። ስለዚ ንኣእምሮይ ከምኡ ገይረ የዳልዎ ነይረ ማለት እዩ። ካልእ ኸ እንታይ ይገብር ነይረ? ክልተ ቃላት ንመዓልቲ ሒዘ ይወፅእ ነይረ። ናብ ከተማ ወይ ናብ ትምህርቲ ወይ ክኸይድ ከለኹ ክልተ ቃላት ካብ ኢንተርነት ብትግርኛ ወይ ብእንግሊሽ ተርጒመ ክልተ ቃላት ሒዘ ይኸይድ። በተን ክልተ ቃላት ከ ምስቶም ዝረኸብክዎም ይዛረብ ማለት እዩ። ኣትሊስት ኣብ መዓልቲ ይጥቀመለን፣ ንኦም ይነግሮም፣ ከምዚ ኣንቢበሎም መዓልቲ እዚአን ዝብላ ክልተ ቃላት ኣጽኒዐ ኣለኹ፣ ከመይ ጌርኩም ትጥቀሙለን ገለገለ ኢለ ይሓቶም። ከማይ ቋንቋ ናተይ ዝዛረቡ ሰባት ተረኺበ ኸ ምስኦም ካብ ዝኣተን ክልተ ቃላት ቁሩብ ይዘራረብ ማለት እዩ። ስለዚ ክደጋግመን ስለ ዝውዕል ብቐሊሉ ይዝክረን። ክልተ ቃላት ኣብ መዓልቲ እንተ ኣጽኒዕኻ ኸዓ ኣብ ወርሒ ዳርጋ 60 ቃላት ኣለካ። ከምኡ ጌርኩም ኣርብሕዎ። ኣብ ዓመት ኣብ 2 ዓመት ክንደይ ይኾን ረኣይዎ። ድሓር እኮ ቁሩብ ስጉም ምስ ኣበልኩ ኸዓ ገዲፈዮ፣ ምኽንያቱ ጽቡቕ ክዛረብ ስለ ዝጀመርኩ። ካልእ ኸዓ እንታይ ገይረ? ቮለንታሪ ክሰርሕ ጀሚረ። ቮለንታሪ ምስራሕ ኸዓ እንታይ ዝጠቕመካ? ደሞዝ ይሃለወካ፣ ቮለንታሪ ተኾይኑ ደሞዝ የብሉን። ስለዚ ኣነ ምስቲ ሕብረተሰብ ክወሃሃድ፣ ናይቲ ሕብረተሰብ ባህሊ፣ ናይቲ ሕብረተሰብ ቋንቋ ቅድሚ ትምህርቲ ምጅማረይ ኣብኡ ኣብቲ ስራሕ ኣትየ ክኽእሎ ኢለ ስለ ዝሓሰብኩ ቮለንታሪ ክሰርሕ ዕድል ረኺበ፣ ሓቲተ ተቐቢሎምኒ ማለት እዮም። ኣብኡ ምስ ኣተኹ ኸዓ ቋንቋ እንግሊሽ ዘይትኽእል፣ ቋንቋ ጥራይ ትኽእል ዓባይ ሰበይቲ መሳርሕተይ ኮይና ምስኣ ይውዕል ነይረ። ን5 ወርሒ ምስኣ ሰሪሐ። 5 ወርሒ ምስ ሰራሕኩ ኸዓ ነቲ ቋንቋ ጽቡቕ ገይራ ኣጽርያትኒ ማለት እዩ። ምኽንያቱ ወላ ሓደ ካልእ መረዳድኢ ነበረና። ስለዚ እዚ ንባዕሉ እዚ እንታይ እዩ? ነቲ ሕብረተሰብ ተቐቢልካ ምስኡ ክትወሃሃድ፣ ምስኡ ክትሰርሕ ትጅምር ከለኻ ኣዝዩ ኣዝዩ ከም ዝጠቕመካ ኢኻ ትርኢ ማለት እዩ። ስለዚ ክቡራት ኣሕዋት፣ ክሳብ ሕጂ ምሳይ ስለ ዝጸናሕኩም ብጣዕሚ ደስ ይብለኒ። ኣዝየ የመስግነኩም። እዘን ሜላታት ዝሃብኩኹም ከኣ ክጠቕማኹም ተስፋ ይገብር። ሓድሽ ቋንቋ ብሕጂ ከተጽንዑ መደባት ዝገበርኩም ሰባት ተዳሊኹም፣ ኣዝየን ኣዝየን ጠቐምቲ ሜላታት እየን። ተጠቐሙለን፣ ክሕግዛኹም እየን። ሓደስቲ እንተ ደኣ ኮንኩም ደጊመ ሳብስክራይብ ክትገብሩ ብኽብሪ ይዕድመኩም። እቶም ደጋጊምኩም ተመሊስኩም ዝመጻኹም ኣባላት ናይዚኣ ግሩፕ ናይዛ ቻነል ዝኾንኩም ከኣ ሼር ግበርዎ። ሓሳባትኩም ኣብ ታሕቲ ኣፍስሱ። ሓሳባትኩም ክሰምዕ ደስ ይብለኒ። ኩልኻትኩም፣ ኩልኻትክን፣ ኩላትና ጠቐምቲ ምዃንና ከኣ ከዘክረኩም ይፈቱ። ብኻልእ ክሳዕ ንራኸብ ሰሰናዩ። ባይ።